ፕሬዚደንት ኢሳያስ ኣፈወርቂ ሎሚ 7 ሰነ ወረቐት ስራሕ ኣርባዕተ ኣምባሳደራት ተቐቢሉ ኣሎ። ነቲ ስነ ስርዓት ዝተኸታተለ ሄኖክ ፍረሚካኤል ጸብጻብ ኣለዎ። ፕሬዚደንት ኢሳያስ ኣፈወርቂ ብ7 ሰነ ኣብ ህንጻ ሃገር ኣብ ዝተኻየደ ስነ ስርዓት ወረቐት ስራሕ ኣርባዕተ ኣምባሳደራት ተቐቢሉ። ንሳቶም ድማ ኣምባሳደር ፊንላንድ ሚስስ ኣና ብሪታ ሶፊ፣ ኣምባሳደር ሽወደን ሚስ ኣኒካ ሞሊን ሃንግረን፣ ኣምባሳደር ታይላንድ ሚስተር ኢትፓርን ቡምፕራኮንግ፣ ከምኡውን ኣምባሳደር እስራኤል ሚስተር ኢላይ ኣንተቢ እዮም። እቶም ኣምባሳደራት ኣብቲ ስነ ስርዓት ዝምድናታት ሃገሮም ምስ ኤርትራ ብምድንፋዕ ሽርክነታዊ ረብሓ ንምዕዛዝ ኣበርቲዖም ከም ዝሰርሑ ገሊጾም። ኣምባሳደራት ፊንላንድን ሽወደንን ንኤሪና ኣብ ዝሃብዎ ሓበሬታ፣ ምስ ፕሬዚደንት ኢሳያስ ኣብ ዞባዊ ምዕባለታት ዘተኮረ ዘተ ከም ዘካየዳ፣ ፕሬዚደንት ኢሳያስ ብዝሃበን መብርሂ ድማ ከም ዝዓገባ ኣብሪሀን። ኣምባሳደራት እስራኤልን ታይላንድን ብወገኖም፣ ሃገራቶም ምስ ኤርትራ ዘለወን ዝምድና ናብ ዝለዓለ ብርኪ ንምድያብ ክሰርሑ ምዃኖም ኣረጋጊጾም።